በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ዘወትር ጸሎት በሓደ አምላኽ በአብ ብወልድ ብመንፈስ ቅዱስ ስም ብቅድስት ሥላሴ እናአመንኩን እናተማሕፀንኩን ኣብ ቅድሚ ዛ ኣደይ ዝኾነት ቤተ ክርስቲያን ሰይጣን ይክሕደካ ኣለኹ። ንሳውን ናይ ዘለዓለም ጸጋዒ ምስክረይ ዝኾነት ማርያም እያ። ንኣኩተከ ኦ ጐይታ ነመስግነካን ነኽብረካን ኣለና። ኦ ጐይታ ንባርኸካን ንእመነካን ኣለና። ኦ ጐይታ ንልምነካን ንማልደካን ኣለና። ኦ ጐይታ ንግዛኣካን ንቅዱስ ስምካውን ነገልግል ኣለና። ኦ ጐይታ ኩሉ ብርኪ ዝሰግደልካ ንሰግደልካ ኣለና። ኩሉ ልሳንውን ንዓኻ ይግዛእ። ኣምላክ ኣማልኽቲ ጐይታ ጐይቶትን ንጉስ ነገስታትን ንስኻ ኢኻ። ንኹሉ ስጋን ንኹሉ ነፍስን ፈጣሪ ንስኻ ኢኻ። ቅዱስ ወድኻ ንስኻቱምሲ ክትጽልዩ እንተለኹም ከምዚ በሉ ኢሉ ከም ዝመሃረና ንጽውዐካ ኣለና። ኣብ ሰማያት እትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቃድካ ከምቲ ኣብ ሰማይ ዝኾነት ከምኡ ድማ ኣብ ምድሪ ትኹን። ናይ ዕለት ምግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ይብለኪ ኣለኹ። ብሓሳብኪ ድንግል ኢኺ፣ ብስጋኺ እውን ድንግል ኢኺ። ናይ ጐይታ ሰራዊት ናይ እግዚኣብሔር ኣዶ ሰላምታ ንዓኺ ይኹን። ካብ ኣንስቲ ብርኽቲ ንስኺ ኢኺ፣ ናይ ከርሲ ኸስረውን ብሩኽ እዩ። ኦ ጸጋ ዝመልኣኪ ፍስሓ ተፈሲሒ እግዚኣብሔር ምሳኺ እዩ እሞ። ካብ ፍቑር ወድኺ ጐይታና ኢየሱስ ክርስቶስ ምሕረት ለምንልና፣ ኃጢአትና ይቕረ ምእንቲ ክብለልና ኣሜን። ጸሎተ ሃይማኖት ኩሉ ብዝሓዘ ሰማያትን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ኣምላኽ፣ ዝተወለደ እምበር ፍጡር ዘይኮነ፣ ብመለኮቱ ምስ ኣብ መዓረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የለን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቀብረ። ኣብ ቅዱሳት መጻሕፍቲ ከም ዝተጸሓፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቡኡ ተቀመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግሥቱ መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተነግረ እዩ። ልዕሊ ኹሉ ብዝኾነት ናይ ሐዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ኃጢአት ንምስትስራይ ብሓንቲ ጥምቀት እውን ንኣምን። ትንሳኤ ምዉታንን ንዘለዓለም ዝመጽእ ሕይወትን ተስፋ ንገብር ኣሜን። ቅዱስ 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 እግዚአብሔር ጐይታ ሰራዊት ፍጹም ክብሪ ምስጋናኻ ሰማያትን ምድርን ሙሉእ እዩ። ንኣብ ንወልድን ንመንፈስ ቅዱስን ሓንቲ ስግደት ይሰግድ
ንአብ ንወልድን ንመንፈስ ቅዱስን ሓንቲ ስግደት ይሰግድ። ንአብ ንወልድን ንመንፈስ ቅዱስን ሓንቲ ስግደት ይሰግድ። ሓደ ኸለዉ ሰለስተ፣ ሰለስተ ኸለዉ ሓደ ዝኾኑ ብኣካል ሰለስተ ብመለኮት ከዓ ሓደ እዮም። ነዴና ድንግል ማርያም ወላዲተ ኣምላኽ ይሰግድ። ንሳ ብስጋን ብነፍስን ብውሽጥን ብደገን ኩሉ ሻዕ ንጽህቲ እያ። ንመስቀል ጐይታና ኢየሱስ ክርስቶስ ይሰግድ። ንሱ ብኽቡር ደም ጐይታ ዝተቐደሰ እዩ። መስቀል ሓይልና እዩ። መስቀል ጽንዓትና እዩ። መስቀል ቤዛና እዩ። መስቀል መድኃኒት ነፍስና እዩ። ኣይሁድ ክሓድዎ፣ ንሕና ግና ኣመንና። እቶም ዝኣመንና ብሓይሊ መስቀሉ ደሓና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን። ምስጋና ንእግዚእትነ ማርያም ድንግል ወላዲተ ኣምላኽ ይኹን። ምስጋና ንመስቀል ጐይታና ኢየሱስ ክርስቶስ ይኹን። ክርስቶስ ብምሕረቱ ይዘክረና፣ ኣብ ዳግማይ ምጽኣቱ ኣየሕፍረና፣ ስሙ ንምምስጋን የንቀሓና፣ ኣብ ኣምልኾቱ የጽንዓና። እግዝእትነ ማርያም ጸሎትና ኣዕርግልና፣ ኃጢአትና እውን ኣስተሰሪልና፣ ኣብ ቅድሚ መንበሩ ንጐይታና። ነዚ ሕብስቲ እዚ ንዘብልዓና፣ ነዚ መስተዚ እውን ንዘስተየና፣ መግብናን ክዳንናን ንዘዳለወልና፣ ኩሉ ኃጢአትና እውን ንዝተዓገሰና፣ ቅዱስ ሥጋኡን ክቡር ደሙን ንዝሃበና፣ ክሳብዛ ሰዓት እዚኣ እውን ስለ ዘብጽሓና ምስጋና ይኹኖ። እግዚኣብሔር ኣምላኽና ብኹሉ ጊዜን ሰዓትን ክምስገን ይንበር። ኣሜን። እናሰገድና ሰላም ንብለኪ፣ ማርያም ኣዴና ንልምነኪ። ካብ ሃዳናይ ኣራዊት ንምሕፀን በኣኺ፣ ምእንቲ ሃና ኣዴኺ፣ ምእንተ ኣያቄም እውን ኣቦኺ፣ ንማሕበርና ድንግል ሎሚ ባርኺ። ኣምላኽ ብድንግልና ዝወለደት ናይ እመቤትና ቅድስት ድንግል ማርያም ጸሎት። ነፍሰይ ንእግዚኣብሔር ተዕብዮ፣ መንፈሰይ ከዓ ብኣምላኸይ በቲ መድሓንየይ ባህ ይብላ። ውርደት ባርያኡ ርኡ እዩ እሞ፣ እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም። እቲ ኹሉ ዝኽእል ዓበይቲ ነገራት ገይሩለይ እዩ እሞ፣ ስሙ ቅዱስ እዩ። ምሕረቱ እውን ኣብቶም ዝፈርሕዎ ንውልድ ወለዶ እዩ። ብቕልጽሙ ሓይሊ ገበረ፣ ንዕቡያት ሓሳባት ልቦም በተነሎም፣ ንሓያላት ካብ ዙፋናቶም ኣውረዶም፣ ንዝተዋረዱ ኸዓ ልዕል ኣበሎም፣ ንጡሙያት ብበረኸት ኣጸቦም፣ ንሃብታማት ከዓ ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም፣ ንዘለዓለም ምሕረቱ እናዘከረ ንእስራኤል ባርያኡ ተቀበሎ። ንኣብን ንወልድን ንመንፈስ ቅዱስን ምስጋና ይኹን ንዘለዓለም ኣሜን።